ስምዑ እንዶ ገለ ሃገረ ሰብ ትፈልጢ ዲኺ ፋኒ ቀምቀምቀም ከም ዝበለ? እሞ ጓል ሃገር ሰብ ጽሒፎም ምምላስ ኣብዩ ወላ ምስ ኣብዛ ላይ ኮይላ ምምላስ ኣብዩ። ኣነ ክኣምኖ ኣይከኣልኩን ዘለኹ። ጸወታ እዩ ነይሩ ኢሎም። ርእየያስ ንዓዲ ከዓ ሓፈረትኒ ነይራ። እንታይ ደፋኪ ሓፈርክኒ? በሎ ከፊልዎ ከሎ ሕጂ ክትርንቀቱ። ኣንቲ ዕስዕስ ብስብስ ጽምእቲ ተካል ገጻ። ናይ በበይኖም ቆልዑት ኣርባዕተ ሰብኡት ምውጻእ ዓዲ ንዓይ ክትሸልል ጉዳይ ኣይኮነን። ኣነ ዝገርመኒ ግን ሓደ ናይ ጥዕና ጸገም ዘለዎ ኦቲዝም ቆልዓ ገዲፍኪ ኣብዚ ሶሻል ሚድያ ተሰጢሕኪ ክትውዕሊ ጨናዊ። ብምንታይ ትሽፍንዮ ሕጂ ዝተወቅጥክዮ ዘለኺ? መልሲ! መልሲ ንዓና ኣብ ብምንታይ ትውቅጥዮ? ከመይ ጌርኪ ነዚ ከም ትሰኳኹዕዮ? ክንቲት ዲኺ ክትገብርሉ? ወላ መለይ ዲኺ ክትጽሕሉ? መለይ ከመይ ከይትጽሕፊ? ከይትጽሕፊ ፍቀደክን እዩ መለይ ክትጽሕፊ። እዋ። ጓል ኣሉላ መዓረይ፣ ተዓሪቕና ኣለና። ተዓሪቕና ኣለና ጓል ኣሉላ መዓረይ። በቃ ክንረግጸ ኢና ነዛ ረጋጽ። ሙታንቲ ጥራሕ ኣንደርዌር ሙታንቲ ጥራሕ ጌርካ፣ ናትካ ንብረትካ ኤክስፖዝ ዝገብር ስእሊ ተሳኢልካ ትሰደለን። Never ever። ቀጽሊ። It's okay፣ ንብረትካ ኣለና እኮ ብለካ ኣለኹ። ኣነን ማይክልን ሲ ንብረትካ ኣለና። ዋይ። ኣነን ማይክልን ንብረትካ ኣለና። እንታይ መዓት እዩ ወዲ? እንታይ ክገብረልኩም ክንድዚ ዓመት ንብረት ሒዝኩም ኣንቱም ሰባት? ንብረትካ ኣለና ኢልካ ዘረባ ኣሎ? እምቧእ፣ 3 ዓመት ሲ፣ ክቡራት ተዓዘብቲ፣ ነቶም ዘይፈለጥኩም፣ እቲ ባእሲ ኣብ መንጎ እዞም ክልተ እዩ ዘሎ ማለት እዩ። ዓበይቲ እዮም ከኣ። እወ፣ ካባኹም ሲ 3 ዓመት ሙሉእ ቆሪበ፣ ቁርባን ካብ ዝጅምር፣ ቤተክርስትያን ምምላስ ካብ ዝጅምር ደኣ በሃል እምበር፣ ብዛዕባ ንብረት ናይ ወዲ 3 ዓመት፣ 3 ዓመት ደኣ ገንዘብ ይተሓዝ እምበር፣ ወርቂ ይተሓዝ እምበር፣ ንብረት 3 ዓመት ሙሉእ ምዃን ገንዘብ ሎሚ 3 ዓመት ኣይተሓዝን፣ ኣይተሓዝን 3 ዓመት። ዋይ። ደሓር ከኣ ቅድሚ ሕጅስ ኣዋልድ ንብረት እንተታሒዙ፣ ተታሒዛ ንብል ኔርና። ዋይ፣ ኣውዲቐን ሓሲናና፣ ገልቢጠናና፣ ንብረት ወዲ ክተሓዙ ጀሚሩ። እስከ ኣታ፣ ኣታ፣ ኣታ ጥንቆሎ፣ ኣታ ዘልዘል እናበልኩም፣ ኣታ ግደፉ፣ ኣታ ንብረትኩም ሓልዉ። ኣታ፣ ኣታ ቅድም ንብረትክን ሓልዋ ንብል ኔርና፣ ኣታ ንብረትኩም ሓልዉ ግደፉ። ኣታ ንብረትኩም ሓልዉ፣ ኣታ ሓፊርና፣ ኣታ ሓፊርና፣ ኣታ፣ ኣታ ንብረትኩም ሓልዉ ግደፉ፣ ኣታ ግደፉ፣ ኣታ ግደፉ፣ ኣታ ግደፉ። እዝጊያ። ወይ ሰብ ደቀይ። ኣየሳእነና ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ኤርትራዊ እየ። ሃገረይ ሃገረይ እያ፣ ቀያሕትን ጸለምትን ከፊለላ እየ። ህዝበይ ህዝበይ እዩ። ባንዴራታተይ ከዓ መለይ ባንዴራ እያ። እዛ ሕጂ ዘላ ባንዴራ እያ። እቲኣ ኮኾብ ዝነበረት ባንዴራ እያ። ብባንዴራ እውን ኣይዛረብን እየ። ብሃይማኖት እውን ኣይዛረብን እየ። ብኣውራጃታት ኣይዛረብን እየ። That's why ከዓ ነቶም ተቃወምቲ ዝነቕፎም፣ ነቶም ደገፍቲ እውን ዝነቕፎም ንገለገለ ማለት እዩ። ሃገርና ጽቡቕ የላን። ክትልወጥ ንደልያ ዶ? የስ፣ ስሩ በተካዊ ለውጢ ንደሊ ኢና። ህዝብኻ እንደዋረድካ፣ ቀያሕ ባንዴራ ኣይኮነትን እንደበልካ፣ ሰማያዊት ባንዴራ ኣይኮነትን እንደበልካ፣ ንህዝብኻ ንስውኣትካ እንደቋሸሽካ ዝመጽእ ለውጢ ግን የለን። የለን። እዋ። ንሶም ደሞም ስለ ዝኸፈሉላ እያ እታ ሃገር እቲኣ ተወሊድናላስ፣ ዓብይናላስ፣ ኢቭን ስድራና ዘለይዋ። ለውጢ ኣታ ግደፍ! ግደፍ ኢልካ እንደ ክንደይ ግዜ ነጊርካ? እንታይ ኮንካ? ቪድዮ ሪኮርድ ኣለሁ ኣይትርእንን? ግደፍ! ስነ ስርዓት ግበር። ደንቆሮ። እምበር እንደኣኻ። ንዓን፣ ሕጂ ንሕና እኮ ደሓን ኢና፣ ተረዲእካ? ንሕና ሕጂ ፋራታት ኢና ንበሃል፣ በዓል ንበዓል ንስኻ ገለ ማለት እዩ፣ ተረዲእካኒ? ግን ሰባት ኣይንጎድእን ኢና። ኩሉ ሰብ ሰብ ጎዲኡ እሞ፣ ኣነ ደኣ እሞ ሓደገኛ ናይ ክንፊ ጥቃዕ ኮይኑ እምበር ስምዓኒ። ንስኻ ሕጂ እንታይ ኢኻ፣ ዴቭ ሓሪፍ ወላ ፋራ? ኣነ ደኣ ውዱእ ፋራ። ኣብ ዝባነይ እንዳጽፋ። ዓመት፣ ዓመት ሙሉእ ኣብ ዝባነይ ዴቭ፣ ኣብ እንታይ ኢኻ ፋራ ክነግረካ ክትስዕስዐን ከለኻ? ገልደም፣ ገልደም ደይብል። ዋ፣ ጫማ ዝገጀፎ ሰብኣይ ትመስል። እንታይ ድዩ? ኣነ ናይ ዓዲ እየ ዝስዕስዕ ዝገርመኪ። እንታይ ናይ ዓዲ ኩሉ ናይ ዓዲ እንታይ ኢኻ ናይ ዓዲ ናይ ከተማ? ከምዚ ኢልኩም እንዲኦም ትስዕስዑ እንታይ ከምዚ በቃ ከምዚ እንዲኦም ዝብሉ እዚ ስረኦምን ገለ ምላእቲ ሒዞም እታ ስረ ክትመልቕ ዶ? ኣበይ እያ ጠጠው ኢላ ዘላ ጠፊእና ኣንፈታ። ኢየሱስ ነው በለለይ መዓኮር ድርኦ ወዲ እኳ ይብርሃኒ ግን ዋ፣ ዘይተወደአ እስካላ እኮ እዮም ዝመስሉ። እዚ መዓኮሮም ዘይተወደአ እስካላ። ብራቴለ ይረአ፣ ኩስትመ ይረአ። ወይ ከሽግር ተረኺቡ። ከምዚ ከ ኣሎ የእዳውካ ከምዚ በቃ። ከምዛ ኩዳ ዓረዛ ክተኹድድ ደሊኻ ብዛ በይንኻ? የእዳውን ከዓ ከምዚ ገብርዎ እምበር ከምዚ። ኣትዲ ገለ ብሎ። እዚ እዚ ዝገርመክ ብጣዕሳ ኸረው ክብል ደልየ ኣለኻ ከይሞምኒ ንሰቆር ንሰቆር ኢሎም ኣስሒቶም ንበር ኣይፈትዋን እየ። ኦኬ፣ ግን እስከ ቆልዑ ቅድሽ ይብለኪ ሰላም ክብላሽ፣ ናይ ሰላም ጥራሕ ሓንቲ ግዜ። ኣንቲ ቆርጽዎን እዩ። ሄይ፣ ኣብዚ ካሜራ እውን ኣለዉ፣ ኣለኹም ጋይስ፣ እዚኣ ትፈልጡ እንዲኹም፣ ግደፉ ተይለኩም ንገርፉ ኢኹም። ኣይቆርጽ፣ ከይሩ ባዕለይ ይወሓሰኪ። ናይ ብሓቂ ባዕለይ ይወሓሰኪ። ኣንቲ ብዲ ክደጉ ንሕና ከይሩ ብለክ ኣለኹ። ንለኩም ተሓሰብ ዓን ላድ ባዕርከይ ኣይብልን። ኣለና ብሎ፣ ትሪኡ ኣለኹም? ያ ጋይስ፣ ኖ፣ ኖ ብለኹም። እስኪ፣ እስኪ። ኖ፣ ኖ ብለኹም። እስኪ፣ እስኪ። እንታይ ደኣ ከምዚ ኢላ? ቁርብ በቃ። ኧረ ሁን፣ ኧረ ሁን። ሃኒ። ኣብኡ ከለኺ ጥራይ ዕልዮም፣ ኣብኡ ከለኺ ሰላም በልዮም። ቪድዮ ዳይሬክት ነው፣ ኣብኡ ከለኺ ጥራይ ሰላም በልዮም። ወይ ፊልም። ኣታ ዓይነይ ኣብኡ ከለኺ ወላ ብዓይንኺ ጌርኪ ጥራይ ሰላም በልኒ። ቪድዮ እንዲሞ ዘይፈትሽ። ፍትሓዊ ይመስል ዳ፣ ፍትሓዊ ይመስል። ኣታ ብጻይ ዲኻ? ብጻይ ኣይኮነን። ኣታ ቻይና ስለተዛረበ እኮ እዩ ማለት ብጻይ ዝስሞ። ዋ፣ ፍትሓዊ ይመስለኒ እቲ ዓይኑ። ሉለይ ከመይ ሰይቲ ሓወይ? ሰላም ዶ? እዋ። ሓፍቲ ክዳን ምሳኺ ዘላ? ፋኒ ደኣ እንታይ ድዩ ገይሩ? ከይትኸፍቲ እያ፣ ከይትኸፍቲ። እንታይ ኢልካ? እንታይ ኢሉ? ተዓጽዩ ዘሎ፣ ተዓጽዩ። ኪያሮ፣ ኪያሮ። ፊሊ። እንታይ ገሩ ፊሊ? ትፈልጥ እያ እኮ ጓል ሃገር ሰብ ወላ። እንታይ? ዋ፣ ኣነ ብውሽጢ ስምዒ እንዶ ገለ ሃገረ ሰብ ትፈልጢ ዲኺ ፋኒ ቀምቀምቀም ከም ዝበለ? ንሉለይ ዶ? ኖ፣ ኖ፣ ንኻልእ ዶና እምበር ኣይ ሰበይቲ ሓወይ እንዳ፣ እዋ፣ ኣነ እንደ ጀምር ወይለዮም። ንኻልእ ዶና እምበር ቀንጠብጠብ ኢሎሞ። ኖ፣ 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 ንሱ ፈሊጥና፣ ንኸዓቢ ኢልና ኢና፣ ፈሊጥና ኢና። ናይ ኩምኹም ኢለ ኣነስ ከምኡ ሳይገብር ይብል ኣለኹ፣ ማን ኣብያትኒ። ፈሊጥና ኢና፣ ከምኡ ኣይገብርን እዩ። ንጠልዕ ዶ ጋይስ? እሞ ጓል ሃገር ሰብ ጽሒፎም ምምላስ ኣብይኒ፣ ወላ ኣብ ናተይ ላይፍ ኮይለ ምምላስ ኣብይኒ። ኣነ ክኣምኖ ኣይከኣልኩን ዘለኹ። ጸወታ እዩ ነይሩ ኢሎም። ኣንቲ ከምኡ እዩ ምስጢር ናይ ሰብኣይካ ይውጻን ወይ ኣነ ግዲ። ማሽን እዩ፣ ውሽማ ዋጋ መሸ። ይገራገር ዝብል ዓይኒ፣ ውሽማ ብራንክ ይሰርሕ ዘሎ። ውሽማ ማሽን እያ። ሰበይተይስ ንደገ ተውጽእ። ና፣ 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 ጌጋ። ውሽማ ጌጋ ድዩ? ናይ ደንቃነ ዘላ ማዕዳ ከዓስ ንሰብኣይክን ውሽማ ኮና ኣሎ። ና፣ ና። ፊሊ፣ ሎማዓንቲ ቆጸራ እንታይ ገርኩም ዳ? እወ፣ ሎሚ ድዩ? ሎሚ ዓርቢ ድዩ? ሎማዓንቲ ናይ ፊሊ ገዛ ይብል ነይሩ ሰውል። ዋ፣ ብገዝኡ ዶ? ኣሚኑ እንዲ በዚ ዳ፣ ብገዝኡ እዩ። ዋ፣ ኣብ ናይ ፊሊ፣ ኦኬ። ያ። መዓልቲ ቀይሩ፣ መዓልቲ ቀይሩ። ዋ፣ ኣነ ሕጂ ወጻሉ። ወይ ዶ? ወይ ዲያ። ኣታ ክረኽቡ ቃ ያው ወጽ፣ ያው። ጋይስ። ያ። ካልኣይ ካብዚ መጺኻ ኣብይኒ ትበሊ፣ ነውሪ እዩ። ሓዳርኩም ንፋስ ኣይተእትውሉ። በዓል ፊሊ ደኣ እሞ ወላ ንዓኺ ክወስደኪ ይደሊ። ፊሊ ክንደይ ግዜ ኢኹም ምንጥሎ ዝብለኒ ብውሽጢ። ኣያ ደሚ ገይረ፣ ያ ገለ ሃገረስ፣ እዚኣ ናይ ስጋ ኮይናትኪ እያ። ትጓኒና ኣለኻ ገለ ሃገረስ፣ ኣይትግደፍ እንዶ። ትግራወይቲ ኣይኮነትን ግን ኤርትራዊት እንድያ። ሕጂ ኸኣ ናብታ መለይ ተመሊሳ። ዕግርግር እያ ተብዝሕ ዘላ። ኣነ ዝገርመኒሲ፣ ኣነ ዝገርመኒ፣ መን እዮም ሽማ ሽማ ዝጸሓፍዋ ሽማ ዋላ ከይጸዋዕና። ኣነ ዝገርመኒሲ፣ ትፈልጡ ዶ? ኣርባዕተ ድዮም ሓሙሽተ ቆልዑት ኣለዋ ኣብቲ ዘላቶ ዓዲ፣ ኣብቲ ካናዳ። ሓሙሽተ ቆልዑት ኣለዋ። ሓደ ኦቲዝም ዝሓመመ ቆልዓ ኣለዋ። ነዚኦም ቆልዑት ንሓንቶም ካልእ ስኮ ድሓን እሱ ኣብቲ ናይ ቆልዓ ስቱ እቲ ንTDF ዝመርጽ ዝበረ ጽቡቕ ወዲ ትግራዋይ ሰብኣያ ዝነበረ ሕጂ ዝገደፋ። እሱ ቆልዑት ኣለዎ። እሳ ኸኣ ኣብቲ ዘላቶ ዓዲ ኣርባዕተ ኣለዋ። ትፈልጡ ዶ ኣርባዕተ ከም ዘለዋ? ቆልዓ ገዲፋስ እዚኦም ከምዚኦም ዓይነት ኦቲዝም ዘለዎም ቆልዓሲ እንክብካቤ እዮም ትፈትዉ። ነዚ ቆልዓ እዚ ገዲፍኪ ኣብዚ ሶሻል ሚድያ ኤርትራ ክትፀርፊ ትውዕልስ በየነዲኺ መለክዕኺ? ትግራይ ክትፀርፊ ትውዕልስ በየነዲኺ መለክዕኺ? ብስብስ ጨናዊ ሰቢሕኪ ንሃገር ኣይተድምዒ፣ ንነብስኺ ተድምዒ፣ ንውላድኪ ጥራይ ኣድምዒ። ርዳእ ተመላለሳ እኮ ሪአያስ መዓገ ከዓ ሓፈራትኒ ነይራ። እንታይ ኣደ ኮንኪ ሓፈርክኒ? በሎ ከፊእዎ ከሎ ሕጂ ክድርንቐኪ። ኣንቲ ዕስዕስ ብስብስ ፅምእቲ ተካል ገፃ። ፅምእቲ ወፅምእቲ። የለን መድረኽ ብየ ጓና እየ ሒዚ። ላሎ ላሎ ላሎ። ክፅብቅ ክትጓል። ክፅብቅ። ላሎ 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 ላሎ። ኣብኣ ላሎ ላሎ እንዳበልካ። ዘይተቐጥዐ። ኣብኣ መዓረ። ጨናዊ። ብምንታይ ትሽፍንዮ ሕጂ ዝተወቅጥክዮ ዘለኺ? መልሲ! መልሲ ንዓል ኣቡ ብምንታይ ትውቅጥዮ? መን እዩ መሽሙ እቲ ወዲ? ኣምበላይ ድዩ? ኣምበላይ ኢላ ተወቂጣቶ ሕጂ ኣምበላይ የለ። ገለ የለ እንታይ ትትኮ ሕጂ ተወቂጣቶ ዘላ ኣይትወቀጣ ግደፋ። ኣቐዲምክን ዕርቡን ከየትሓስክን ኣይትወቀጣ፣ ኣይትወቀጣ ኢልናከ። ሕጂ ካብዚ ናብ መን እዩ መሽሙ እቲ ወዲ? ኣምበላይ? ሃፍቶም ድያ እሞ ጌራቶ? ሃፍቶም ድዩ ሽሙ? ሃፍቶም ኢላ ተወቂጣቶ? ሃፍቶም ኢላ ተወቂጣቶ ወላ መን ኢላ ተወቂጣቶ? ክንቲት ትግበረሉ በቃ። ብክንቲት ጌርካ ዕበስዮ። ሃፍቶም ዳ ገፊሑ። እስከ ካበይ ናበይ ነይሩ? ሃፍቶም ገፊሑ፣ ገፊሕ ቦታ በሊዕልክ ነይሩ ካብዚ ናብዚ። ግፍሕ ዝበለ ናይ ርግቢት፣ ናይ ርግቢት ወይ ናይ ሊላ፣ ናይ ሊላ ክንቲት ጌርክ ሸፍንዮ መዓረይ። ኩሉ ሕማቕ ግዜ ዝጽበየልክ ነይረ፣ እቲ ጭርናዕ ተካል ትርኢታ፣ ጨምጫም ተካል ዓይና ማለት እዩ። ተረዲእክ ዶ? ኣርባዕተ ሰብኡት በጺሕኪ። ኣርባዕተ ሰብኡት በጺሕኪ፣ ካብ ኣርባዕተ ሰብኡት እታ ሓንቲ ጓል 12 ድያ፣ እታ ዓበየት ጓል 12 ዓመት ኣላትኪ። ሕጂ ካብ ሓደ ኣምሓራይ ከኣ ወሊድኪ፣ ካብቲ ኣምሓራይ ከኣ ኣለኪ ክልተ። ካብ ኤርትራዊ ከኣ ሓደ ወሊድኪ። ሕጂ እቲ ሓደ ኣቦ ዳሕና ንጽውዐን ኢና። እቲ ሓደ ኦቲዝም ቆልዓ ንዕኡ ክትኣልዮ ኣይትኽእልን። ኣብቲ ጫማ ሓዋት ተካል ትርኢ ተሓቆላኒ። እታ ዝኸፍኣ ክጓል እስኺ ከለኽሲ ብኽስታይ ተሰኒኻ ገለመለስ ወይ ንዓይ ምረጽ ወይ ንTDF። መን ኢኺ እስኺ? ክንከደኪ ኢና ጽንሒ ጥራይ። ጓል ኣሉላ መዓረይ፣ ተዓሪቕና ኣለና። ተዓሪቕና ኣለና ጓል ኣሉላ መዓረይ። በቃ ክንረግጻ ኢና ነዛ ርጋጽ። ስለዚ ካብ ኣርባዕተ ሰብኡት በበይኖም ቆልዑት ኣለውዋ። ናይ በበይኖም ቆልዑት ኣርባዕተ ሰብኡት ምብጻሓ ግን ንዓይ ግድሸንን እዩ፣ ጉዳየይ ኣይኮነን። ኣነ ዝገርመኒ ግን ሓደ ናይ ጥዕና ጸገም ዘለዎ ኦቲዝም ቆልዓ ገዲፍኪ ኣብዚ ሶሻል ሚድያ ተሰጢሕኪ ክትውዕሊ ስውኣቲ ኣያንታ ኣለዎ። ውፈር የውፈር። ጠርንፍዮ እቲ ቆልዓኺ። በቃ ገገዲፋቶም እያ ደገ ትወጽእ እቲ ህዝቢ ካናዳ ሰኪዑ እዩ። ኩላ ዶኩመንት ክብዛ ኢደይ በጺሓ እያ። ከንጸጽየኪ በሎ ከፊእዎ ከሎ። ጽቡቕ መዓልቲ ረኺበልኪ ኣለኹ እቲ በትንሕ፣ በትንሕ ብሓይሊ ትግራወይቲ በሉኒ። ብኹሉ ተፈንፈነት። ክንደይ ጽቡቓት ደቂ ትግራይ ሕጸበን ዝስተ ከለዋስ ንዓኽስ TDF ኣብ ማእከለይ። ድሓር ከ ትገርመኪ ባሲ? ኣቲ ጭርናዕ በትንሕ። ሽው ኣማላይ፣ ሰይ ኣማላይ ሽኮር፣ ገለ ዓይነት ቆልዓ ሒዝካ ኣለኻ። ምስዚኣ ተተመሊስካ፣ ውይ፣ ኣህ። ኣየድልየንን እዩ። ንTDF ዝድግፍ ከማን ኣየድልየንን ኢለ። ንዓኺ ጭርናዕ ከኣኒ ንTDF ጀጋኑ ዝድግፍ ኣይደልየክን እዩ። ኺዲ፣ ረኪስካ ባራ። ሕጂ ፕላን ኣውፅኢ። ፕላን ከተውፅኢ። ከመይ ጌርኪ ነዚ ከም ትሰዃኹዕዮ? ክንቲት ዲኺ ክትገብርሉ? ወላ መለይ ዲኺ ክትፅሕሉ? መለይ ከማን ከይትፅሕፊ። ከይትፅሕፊ ፍቀደክን እዩ መለይ ክትፅሕፊ። እዋ። መለይ ሞ ኣብኣ ኣቕርብያ። ገለ ጌርኪ ሸፋፍንዮ። ክንቲት ጌርኪ ሸፍንዮ። ጉዳይና ኣይኮነን ንሕና። ከህጉገልኪ ንዓኺ ፅንሒ ትረር ኣማላይ፣ ትረር። ትረር ተሒዝካዮ ነበርካ ጽብቕቲ እያ። እዚኣ ኩሎም እቶም ኣርባዕተ ሰብኡታ መበል ራብዓይ ምዃንካ ትፈልጥ ትኸውን ኢኻ። ንስኻ እውን ሰበይቲ ስለ ነበርካ፣ ስለ ዝወለድካ መበል ራብዓይ ኢኻ። ግን ኣብ ካናዳ ትፍለጡ እዚኣ ጓል እዚኣ ቱስቱስ ብምባል ደቃ ብደይ ምጥርናፍ ነቲ ኦቲዝም ዘለዎ ቆልዓ ጉድ ረኸቦ። ሳምታይምስ እዞም ኦቲዝም ዝኾኑ ቆልዑት ጥዑያት ኣዴታት ክፈጥራሎም ይኽእሉ ኣለዎም። ግን እዚኣ ብትንሕ እምበር መብዛሕትኽን እተን ከምኡ ዘለውኽን ቴክ ኬር ትገብራ። እዚኣ ግን ኣብ ሶሻል ሚድያ ተሰጢሓ ትውዕል እዛ ብትንሕ። ብትንሕ ወብትንሕ። ስለዚ ኣማላይ ትረር። እዛ ብትንሕ እዚኣ ሕጂ እውን ካባኻ ተተመሪዓ ከዓኒ ኣርባዕቲኦም በቃ ኣብ ሶሻል ሚድያ ስለ ትውዕል፣ ኣው ክትብል ስለ ትውዕል፣ ምስ ኩሉ ስለ ትናቆት እዮም ፈቲሖማ። ኒውስ፣ ሓንታስ ኒውስ። ጸብሒ ዝኾነ ሓቂ ደምጽእ ኣነ ትርር ዝበለ፣ ትረር፣ ተርመስመስ ከይትብል። ጽቡቕቲ ጓል ራያ ሒዝካ ኣለኻ፣ ድሕርካ ሒዝካያ ዲኻ ገለ ዲኻ ዘለኻ፣ ምግብ ሕዛ ንዓ። ሕዛ፣ ላዕለዋይ ቤት ፍርዲ ሞኒካይት ሓራካይት ኣፍቂዳ። ኣፍቂደልካ ኣለኹ። ንዓኣ ትሕዛ ጽብቕቲ ሕጸባ ዝስተ ጓል ትግራይ ከላትካ እዚኣ መንነታ ይፍለጥ። ሓንሳብ መለይ ትሕዝ፣ ሓንሳብ ናብትን ናብትን ትብል። TDF ዝድግፍካ ኣይደልን እየ። ከይዲ እሞ ሸንክ ትጥቅሲ። ሸንክ ረቂስኪ፣ ታቶ ተወቂጥኪ ትኸዲ። በቃ ብታቶ ተፋኒኺ ኣለኺ። ቀልል መስልክ TDF፣ ቀልል መስልክ ትግራዋይ። ብሃገር ክትመጽእዮ፣ ብዓዱ ክትመጽእዮ። ክንዲ ኣሕዋት ትደነስነሰላ ሃገር ስባእኺ፣ እሞ ብኣኺ ብጭርናቕ፣ ኣቲ ጭርናቕ ኣፍቲ። ጥዒት እኮ ክትኮኒ ጭርናቕ መስፈር እከይ ዘንተ ካብ ትርኢታ። ኪዲ ቴክ ኬር ግበሪ እቲ ቆልዓኺ። ኪዲ ዘባል ተካል ትርኢታ። ሕቃቕ ሳሚ ሕቕቕቲ ኣኽናውየኒ። ኩሉ እቲ ዝነገራኒ ተውፀልኪ ጋሕ ከይትብሊ። ወላድ ክእለይ ኢለኪ ኣለኹ ኣነ። ኣብዚኣ ገጽ ከይትበጽሕ ብሕጂ። እቶም ብርጌድ ንሓመዱ ከዓ ትጸርፈኩም ነይራ እያ ንዓኹም ከዓ ንስኹም ከዓ መለይ ሒዛ ገለ ኢልኩም ከዓ ንስኹም ከዓ ገለ ገለ ትገብሩ ከዓ ስነ ስርዓት ግበሩ ከዓ ንስኹም። ሓፂር ዝሰጥሐኩም ነይራ ንዓኹም። ወላ እቲ ብርጌድ ንሓመዱና መላገጺ ኣይኮነን። በቃ ብርጌድ ንሓመዱ ብኤርትራውያን ንኤርትራውያን ጥራይ ክካየድ ክኽእል ኣለዎ። ተወዲኣ። ትግራዋይ ናቱ ሒዙ። እቲ ብርጌድ ንሓመዱ ነጊረካ ኣለኹ። ኣይተሓዋውሰና ነዛ መለይ ተሓዋውሰላ ሓፂር ኣሰጥሓካ ንዓኻ።